ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ናብ ሱዳን ዝቐንዐ መጠንቀቕታ ምሕላፉ፣ ኤርትራ ሓድሽ ተወሳኺ መምርሒታት ኮሮና ምውፅኣ፣ ኤርትራ ንሓንቲ ቻይና ዘለዋ ደገፍ ምግላፃን፣ ቻይና ንኤርትራ 100 ሚልዮን ዩዋን ሓገዝ ክትህብ ምዃናን ምሕባሩ፣ ጀፍሪ ፈልትማን ስርሑ ክገድፍ ምዃኑ ምግላጹ፣ ካብ ስዑድ ዓረብ ዝተባረሩ ተጋሩ በደላት ከም ዝወረዶም ሁማን ራይት ዎች ኣብ ጸብጻብ ምግላጹን፣ ሃገራት ኦፔክ ሓድሽ ዝበጽሖ ስምምዕን ካልእን ዘደሰስ ክኸውን እዩ። ናይ ወትሪ ተኸታተልቲ እዛ ቻነል ንምዃን ድማ ሳብስክራይብ ክትገብሩ ብኽብሪ ይዕድመኩም። ሕቡራት መንግስታት ኣሜሪካ፣ ኖርዌይ፣ ብሪጣንያን ሕብረት ኤውሮጳን ወተሃደራዊ መሪሕነት ሱዳን ካብ ውሽጦም ቀዳማይ ሚኒስተር ከይረቑሑ ኣጠንቂቐን። እተን ሃገራት እቲ ወተሃደራዊ መሪሕነት ባዕሉ ቀዳማይ ሚኒስተር እንተመዚዙ፣ እቲ ሃገር ናብ ዝኸፍአ ግጭት ከተምርሕ ከም እትኽእል እየን ዘጠንቅቓ ዘለዋ። እተን ሃገራት ብተወሳኺ ብዘይተሳትፎ ህዝቢ ዝምረጽ ቀዳማይ ሚኒስተር ኮነ ዝትከል መንግስቲ ከም ዘይድግፋ እውን ኣፍሊጠን ኣለዋ። ቀዳማይ ሚኒስተር ሱዳን ነበር ዓብደላ ሓመዶክ ብሰንበት ብገዛእ ፈቓዱ ካብ መዝነቱ ከም ተኣልየ ዝዝከር ኮይኑ፣ ንሱ ኣብ ወርሒ ጥቅምቲ ብዕልዋ መንግስቲ ተኣልዩ ድሕሪ ምጽናሕ፣ ምስቲ ነቲ ዕልዋ ዝመርሐ ጀነራል ዓብዱል ፈታሕ ኣልቡርሃን ድሕሪ ዝገበሮ ዘተ ናብ ስልጣን ተመሊሱ ነይሩ እዩ። እዚ ይኹን እምበር፣ እቲ ህዝባዊ ተቃውሞ ስለ ዝቐጸለን ምስ ጀነራል ዓብዱል ፈታሕ ኣልቡርሃን ዝጀመርዎ ክርክር ናብ ሓደ መዕለቢ ስለ ዘይበጽሐን ካብ ስልጣኑ ከም ዝወረደ እዩ ገሊጹ። ኣብቲ ኣብ ሱዳን ዝካየድ ዘሎ ህዝባዊ ተቃውሞታት ድሕሪ ዕልዋ መንግስቲ ምክያዱ ጥራይ ልዕሊ 50 ካብ ሰልፈኛታት ተቐቲሎም ኣለዉ። ላዕለዋይ ሓይሊ ዕማም ሚኒስትሪ ጥዕና ኤርትራ ብሰንኪ እንዳወሰኸ ዝኸይድ ዘሎ ለበዳ ኮሮና ተወሳኺ እገዳታት ኣዊጁ። ብመሰረት እቲ ብሰሉስ 3 ጥሪ ዝወፀ መምርሒ፣ ዳስ ምስራሕ ኮነ ኣዳራሻት ምጥቃም ወይ ምክራይ ኩልኩል ክኸውን እዩ። እቲ መምርሒ ወሲኹ፣ ከምቲ ኣብ ሓያሎ ሃገራት እቲ ለበዳ ስለ ዝነሃረ ዝረአ ዘሎ ሸበድበድን ዳግማይ ምጽናዕ ተላዒሉ ዝጸንሐ ተሪር ስጉምታትን ሃሳይ ጎድንታትን ዘለዎ ምርጋጥን ንምውጋድ እምበኣር፣ ዜጋታትን ትካላትን ነቶም ቅጥዕታት ብምልኣትን ብዕቱብነትን ከተግብሩ ኣለዎም ክብል እውን እቲ ሓይሊ ዕማም ኣጠንቂቑ ኣሎ። ክሳብ ሎሚ ኣብ ኤርትራ 77 ሰባት በቲ ቫይረስ ክሞቱ እንከለዉ፣ ቁጽሪ ዝተለኽፉ 8128 በጺሑ ኣሎ። ዝበዝሑ ካብዚኦም ሓውዮም ናብ ገዝኦም ዝተፋነዉ ክኾኑ እንከለዉ፣ 232 ድማ ገና ኣብ ሆስፒታላት ተዓቒቦም ምንባይ ይግበረሎም እዩ ዘሎ። እቲ ሓይሊ ዕማም ካብ ዳግማይ ተሪር ስጉምቲ ንምድሓን ኣብ መርዓ፣ ቀብሪ፣ ሓዘንን ሃይማኖታዊ በዓላትን ኩሎም እቶም ኣቐዲሞም ዝተኣወጁ ናይ ምክልኻል ቅጥዕታት ብዕቱብነትን ብምልኣትን ክትግበሩ ግድነታዊ እዩ ኢሉ ኣሎ። ኣብ ዝሓለፈ ሰሙን ኤርትራ ናብታ ሃገር ንዝኣትዉ ገያሾ ዝምልከት ሓድሽ መምርሒታት ኮሮና ኣውፅያ ምንባራ ይዝከር። ላዕለዋይ ሓይሊ ዕማም ምክልኻል ኮሮና ቫይረስ ኣብ ዘውፅኦ መግለጺ፣ ናብታ ሃገር ዝኣትዉ ገያሾ ኣብ ማዕርፎ ነፈርቲ ኣስመራ መርመራ ክግበረሎም ምዃኑን ተለኺፎም ዝተረኽቡ ብናታቶም ወጻኢ ኣብቲ ብሰብ መዚ ዝተሓርየ ሆቴላት ክውሸቡ ምዃኖምን ሓቢሩ ነይሩ እዩ። ሚኒስትሪ ጥዕና ኤርትራ ኣብዚ ትማሊ 4 ጥሪ 2021 ዘውፅኦ መግለጺ፣ ብፍላይ ኣብ ከተማታትን ሓውሲ ከተማታትን ኣብ ኩሉ ንጥፈታት ማስክ ምጥቃም ግዴታ እዩ ክብል ኣነጺሩ ኣሎ። ሚኒስተር ጉዳያት ወጻኢ ቻይና ዋንግ ዪ ኣብ ኤርትራ ናይ ስራሕ ምብጻሕ ንምክያድ ትማሊ ምሸት ናብ ኣስመራ ከም ዝኣተወ ዝተገለጸ ኮይኑ፣ ሕጂ ኸኣ እቲ ላዕለዋይ ኣማኻሪ መንግስትን ሚኒስተር ጉዳያት ወጻኢን ቻይና ዝኾነ ዋንግ ዪ ኣብ ኣስመራ ምስ ፕሬዚደንት ኢሳያስን ካልኦት ላዕለዎት ሰበ ስልጣን ኤርትራን ከም ዝተራኸበ ተገሊጹ ኣሎ። ኣብቲ ርክብ ክልቲኦም ወገናት ኣብ ዝተፈላለዩ ክልተኣዊ፣ ዞባውን ዓለም ለኻውን ናይ ሓባር ረብሓታት ዝምልከቱ ጉዳያት ብፍሕሹውን ግሉጽን ኣገባብ ዓሚቕ ምልውዋጥ ሓሳባት ከም ዘካየዱ ዝተገለጸ ኮይኑ፣ ቻይና ኸኣ ንዝኾነ ኣብ ልዕሊ ኤርትራ ዝግበር በይናዊ ስጉምቲ ከም ዘይትድግፍ ኣፍሊጣ ኣላ። ኤርትራ ብወገና ንመትከላት ሓንቲ ቻይናን ነታ ናይ ባዕላ መንግስትን ምምሕዳርን ዘለዋ ታይዋን ዘጠቓለለት ቻይና ከም እተኽብር ደጋጊማ ኣረጋጊጻ እያ ዘላ። ዋንግ ዪ ኣብ ኣስመራ ኣብ ዝኣተወሉ፣ ሚኒስተር ጉዳያት ወጻኢ ኤርትራ ዑስማን ሳልሕ፣ ኣማኻሪ ፕሬዚደንትን ሓላፊ ፖለቲካዊ ጉዳያት ህግደፍን የማነ ገብረኣብን ሓላፊ ቆጠባዊ ጉዳያት ህግደፍን ሓጎስ ገብረ ህይወት ዝርከብዎም ላዕለዎት ሰበ ስልጣን እዮም ተቐቢሎሞ። ዋንግ ዪ ካብ ፕሬዚደንት ቻይና ሺ ጂንፒን ሒዝዎ ኣብ ዝመጸ ደብዳቤ ኸኣ ንፕሬዚደንት ኢሳያስ ናብ ቻይና ምብጻሕ ከካይድ ዝዕድም መልእኽቲ ከም ዘብጽሐ ክሕበር እንከሎ፣ ቻይና ኸኣ ንኤርትራ 100 ሚልዮን ዩዋን ማለት 16 ሚልዮን ዶላር ዝበጽሕ ሓገዝ ክትህባ ምዃና እውን ተገሊጹ ኣሎ። ከም ዝዝከር ኣብ መወዳእታ ወርሒ ሕዳር 2021 ነቲ ብቤልት ኤንድ ሮድ ዝፍለጥ ናይ ቻይና ዓለም ለኻዊ ተበግሶ ምህናጽ ትሕተ ቅርጺ ዝምልከት ሰነድ ምርድዳእ ፈሪማ እያ ነይራ። እቲ ንዓለም ብመሬትን ባሕርን ከራኽብ ትጽቢት ዝግበረሉ ተበግሶ ንክልቲአን ሃገራትን ህዝብታትን ከምኡ ድማ ንማሕበረሰብ ቻይናን ኣፍሪቃን ዘርብሕ እዩ ክብል ኤምባሲ ቻይና ኣብ ኤርትራ ብትዊተር ገሊጹ ነይሩ እዩ። ቻይና ምስ ሃገራት ሃገራት ምብራቕ ኣፍሪቃ ርክባታ ንምድልዳል ኣበርቲዓ ትሰርሕ ምህላዋ ዝሕበር ኮይኑ፣ ሚኒስተር ዋንግ ዪ ኣብ ውሽጢ ሓደ ወርሒ ከኣ ንኻልኣይ ግዜኡ ናብ ኣፍሪቃ ምብጻሕ ዘካይድ ዘሎ። ሚኒስተር ወጻኢ ጉዳያት ቻይና ዋንግ ዪ ነቲ ናብ ሃገራት ኤርትራ፣ ኬንያን ኮሞሮስን ዝገብሮ ናይ ስራሕ ምብጻሕ ትማሊ ሰሉስ ብኤርትራ ጀሚርዎ፣ ሎሚ ድሕሪ ቀትሪ ካብ ኤርትራ ከም ዝተፋነወ ተገሊጹ ኣሎ። ፍሉይ ልኡኽ መንግስቲ ኣሜሪካ ኣብ ቀርኒ ኣፍሪቃ ኣምባሳደር ጄፍሪ ፈልትማን ጽባሕ ሓሙስ ናብ ኣዲስ ኣበባ ክገይሽ ምዃኑ ጸብጻባት ሓቢሮም። ሮይተርስ ንሓደ ላዕለዋይ በዓል ስልጣን ሚኒስትሪ ጉዳያት ወጻኢ ኣሜሪካ ጠቒሱ፣ ፌልትማን ምስ ላዕለዎት ሰበ ስልጣን መንግስቲ ኢትዮጵያ ብምዝርራብ ኲናት ሓድሕድ ኢትዮጵያ ከብቅዕ ጸቕጢ ክፈጥር ምዃኑ ጸብጺቡ። ነቲ ኣብ ትግራይ ካብ ዝጅምር ልዕሊ ሓደ ዓመት ኣቑጺሩ ዘሎ ደማዊ ኲናት ሰላማዊ ፍታሕ ንምንዳይ ክሕግዝ ብፕሬዚደንት ጆ ባይደን ዝተረቑሐ ኣምባሳደር ጄፍሪ ፈልትማን ኣብ ዝሓለፈ ኣዋርሕ ደጋጊሙ ናብ ኢትዮጵያን ካልኦት ሃገራት እቲ ዞባ ንምምላሱ ዝዝከር እዩ። ጽባሕ ሓሙስ ኣዲስ ኣበባ ክኣቱ ትጽቢት ዝግበረሉ ፌልትማን ሰላማዊ ዝርርብ ብዝምልከት ምስ ላዕለዎት ሰበ ስልጣን ኢትዮጵያ ከም ዝቲ እቲ ላዕለዋይ ሓላፊ ሚኒስትሪ ጉዳያት ወጻኢ ኣሜሪካ ተዛሪቡ ኣሎ። እቲ ኲናት ኣብ ዝለዓለ ደረጃ በጺሑ ሓይልታት ትግራይ ናብ ኣዲስ ኣበባ ገጾም ይግስግሱ ኣብ ዝነበሩሉ እዋን ናብ ቱርኪ፣ ሕቡራት ኢማራት ዓረብን ኢትዮጵያን ኬንያን ሱዳንን ግብጽን ዝተመላለሰ ፌልትማን መንግስትን ሓይልታት ትግራይን እቲ ኲናት ብሰላም ክፈትሕዎ ምጽዓሩ ዝዝከር እዩ። እዚ ከምዚ ኢሉ እንከሎ ድማ ቅድሚ ቁሩብ ሰዓታት ኣብ ዝወጸ ዜና፣ እዚ ጽባሕ ናብ ኣዲስ ኣበባ ምብጻሕ ዘካይድ ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪቃ ዝኾነ ጄፍሪ ፈልትማን ኣብዚ መወዳእታ ወርሒ ስልጣኑ ክገድፍ ከም ዝኾነ፣ እቲ ሒዝዎ ዘሎ ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪቃ ዝኾነ ስልጣን ከኣ ኣብ ቱርኪ ኣምባሳደር ኣሜሪካ ኮይኑ ብዝጸንሐ ዳቪድ ሳተርፊልድ ክሕዞ ከም ዝኾነን ነቲ ኣብ ኢትዮጵያ ዘሎ ኩነታት ከኣ ሰላማዊ ፍታሕ ንምንዳይ ክሰርሕ ከም ዝኾነን ተገሊጹ ኣሎ። ሰበ ስልጣን መንግስቲ ኢትዮጵያ በሽሓት ዝቑጸሩ ካብ ስዑዲ ዓረብ ዝተባረሩ ተጋሩ ካብ ሕጊ ወጻኢ ኣሲሮም የሳቕይዎም ከም ዘለዉ ሂዩማን ራይትስ ዎች ዝተባህለ ተጣባቒ ሰብኣዊ መሰላት ትካል ኣብ ዘውጽኦ ጸብጻብ ሓቢሩ። ሎሚ ረቡዕ 5 ጥሪ 2022 ኣብ ዝወጸ ጸብጻብ ዓለም ለኻዊ ተሓላቒ ሰብኣዊ መሰላት ዝኾነ ሂዩማን ራይትስ ዎች ኣብ ስዑዲ ዓረብ ዘይሕጋውያን ተባሂሎም ተኣሲሮም ክሳቐዩ ዝጸንሑን ዝተጠረዙን ተወለድቲ ትግራይ ኣብ ኢትዮጵያ ምስ ኣተዉ ካብ ካልኦት ተፈልዮም ብጃምላ ከም ዝእሰሩን ዝኸፍአ ኩነታት ከም ዝተጸበዮምን ኣመልኪቱ። ዝሓለፈ ዓመት ኣብ ትግራይ ኲናት ምስ ተወልዐ ኣብ ኣዲስ ኣበባን ካልኦት ከባቢታት ኢትዮጵያን ዝርከቡ ተወለድቲ ትግራይ ብመንነቶም ጥራይ ብሓይልታት ጸጥታ ክእሰሩን በደላት ከም ዝወረዶምን ግዳያት ክዛረቡ እዮም ጸኒሖም። እቶም ካብ ስዑዲ ዓረብ ብሓይሊ ዝተጠረዙ ተወለድቲ ትግራይ ተኣሲሮም ተሰዊሮምን ምህላዎም ብምዝኽኻር ኣባላት ስድርኦም ኣበይ ከም ዝኣተዉ ከም ዘይፈልጡ እውን ተሓቢሩ። መንግስቲ ኢትዮጵያ ብዛዕባ እዚ ሕጂ ወጺኡ ዘሎ ጸብጻብ ዝሃቦ መልሲ እኳ እንተዘየለ፣ ኣብ ዝሓለፈ እዋን ግን ሓደ መንነት መሰረት ዝገበረ ማእሰርትን በደላት ምፍጻምን ከም ዘይተፈጸመ ብምግላጽ፣ ካብ ህወሓት ተልእኾ ተቐቢሎም ዝተንቀሳቐሱ እዮም ስጉምቲ ተወሲድዎም ብምባል ነቶም ጸብጻባትን ክስታትን ክነጽጎም እዩ ጸኒሑ። ሃገራት ኦፔክን መሻርኽቲ ሃገራትን ፍርያት ናይ ነዳዲ ናብቲ ቅድሚ ናይ ኮቪድ ምልባዕ ዝለዓለ ደረጃ በጺሕሉ ዝነበረ እዋን ክብ ከብልዎ ምዃኖም ከም ዝተሰማምዑ ተፈሊጡ ኣሎ። እዚ ዝኾነሉ ምኽንያት ድማ ጠለባት ናይ ነዳዲ ዕዳጋ እንዳተመሓየሸ ስለ ዝመጸን እቲ ሓድሽ ቫይረስ ከኣ ኣብ ጠለብ ናይ ነዳዲ እዚ ዝበሃል ኣሉታዊ ጽልዋ ዘሕድር ስለ ዘይመስልን ምዃኑ ኣብቲ ትማሊ ዝተኻየደ ዋዕላ ናይ ኦፔክ ኣብ ስምምዕ ድሕሪ ምብጽሑ እዩ ተገሊጹ። በዚ መሰረት ከኣ ካብ ወርሒ ለካቲት ጀሚሩ በተን 23 ዝበጽሓ ሃገራት ዝቐርብ ፍርያት ናይ ነዳዲ ኣብ መዓልቲ ተወሳኺ ናይ 400,000 በርሚል ነዳዲ ክውሰኸሉ ከም ዝኾነ ተገሊጹ። ኦፔክን መሻርኽቶምን እቲ ብዓለም ደረጃ ዝተረኣየ ብሰንኪ መልከፍቲ ኮሮና ዝተፈጥረ ዋሕዲ ጠለብ ነዳዲ መሰረት ብምግባር ንፍርያተን ብክልተ ሲሶ ከጉድላ ከም ዝተገደዳ ይዝከር። ናይዚ ውጽኢት ከኣ ዋጋታት ነዳዲ ብደረጃ ዓለም ክውስኽ እዩ ተራእዩ ጸኒሑ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።